ሰብ ገዛ ኣለኹም ዶ? ወይለከ ዘይንሰምዖ ዘይብልና ኣለናዎ። ካብ ገዛና ሓሊፍና ደኣ ኣበይ ክንከይድ? ዕድመን መጎ ሰብ ብዓሽኡ ከሎ ጽባሕ ሓሲቡ ትምጥነና መንበሪ ሰሪሑልና። እውይ በስመ ኣብ፣ ሰብ የላ ዲኺ? ኣነ ኸኣ ዙፋን ሽማላ ጎረቤትናስ ንሳ መሲልክኒ እኮ ኣኺ ምድርጋሕ ዘረባ ዝፈንኽዎ። ስቕ ደኣ በሊ። ከመይ ወደይ እዛ መልሓሰይ ብኻ ጭርም ኢላ ንጎፋር ከልቢ ናብ ቤት ወልዱ ተዋሂባ ነይራ። ውይ፣ በስመ ኣብ። ኣታ ሃኒ፣ እንታይ ሓጢኣት ሰሪሕኪ ኢኺ ነዛ ነብሲ ክፉእ ትምነይላ? ስቕ ደኣ በሊ። እዛ ለውላው መልሓሰይ ኣይበዓልቲ ለይተይን እያ። ዋይ፣ ደሓን ደሓን ከምኡ ትበል። የላ እንደ ደኣ ሊድያ። ውይ፣ ኣቲ ሳቤላ፣ ሊድያ ደኣ ስቦ ለጋ ስቦ፣ ሓሓ፣ ሓሓ፣ መልካም መውስቦ ደይኮነን ተደሪፍላ መጽያ። ክትህሉ እያ እምበር ናበይ ደኣ ክተብል? እዋ፣ እንድዒ ይፍለጥኒ፣ ምስ ንኹ ዝብጻሕ ከይህልዎ። እሞ ሓደስቲ መርዑሲ ይብጽሑ እምበር ይበጽሑ ዶ ኮይኖም? ምዃን ዘበኑ ግምጣል እዩ። በዓል ሊድያ ኸኣ ነዛ ኮፍ ኮፍ ዝኽእላ ኣይመስላን እዩ። ንምሸቱ እንታይ እዩ ክወልድ እንድዒ ከብድና ዓቒፍና ኢና ንጽበያ ዘለና። እንታይ ኢኺ ትዛረቢ ዘለኺ? ዋላ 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 ኣይሓዝኩኽን። ሳቤላ፣ መሓዛኽሲ ምስዛ ኣብዚ ገዛ ዘላ ኣመሓዳሪት ብባህሪ ኮነ ብባህሊ ትሳነይ ትመስል። ከም ውጽኢቱ ድማ ንሓወይ ይቕርቀር ኣሎ። ዋ፣ ሃና፣ መን እያ እዛ ኣመሓዳሪት ትብልያ ዘለኺ? ኣመሓዳሪት ናይዚ ገዛ ደኣ ቀድሸይ። ማለተይ ንዓይን ንሓወይን ዕፍንጭሕ ኢላ ዝወለደትና ወላዲትና። ጥንግንግ እንዲኺ ቢልክዮ ኣቲ ሃና። ሓማትን ሰይቲ ወድን ዘየቃዱ እዩ ዘስምዕ መስለን ዘረባኺ። ናብኡ ኢታ ትገጽዩ። በየን መትጸናሕኪ ደኣ? እንዳ ኢንተርነት ጸኒሐ። ሎሚ ናይ ሊድያ ዕለተ ልደታ ምዃኑ ንፌስቡክ ነጊሩ። እንታይ ትብሊ? እሞ 40 ዶ ጌራ? ውይ፣ እንታይ ኣርብዑ እቲ? ንእሽተይ እንድያ። ናቱ ጉዳ እንታይ ኣንኢስዋ? ዋጾ ጌሩ ፈጢርዋ እምበር ነዚ ርብዓሲ ጽጽው ኣቢላታ። ከዛርበኪ ኢለ እምበር ናይ ልዳ ዕድመ ጠፊኡኒ ኣይኮነን። ኣሰንቢድክኒ ኢኺ እኮ ጸኒሕኪ። ከምኣ እየ ዝገብር። ስምዒ እባ፣ ሎሚ ዕለተ ልደታ ምዃኑ ክትነግርያ ኢልኪ ዲኺ መጺኺ? ዘይኮንኩ፣ ሳርፕራይዝ እምበር ክገብራ ደልየ። ምድላዋት ገለ ምሽ ንገብር፣ ንሳ ከይፈለጠት። ሽዑ ሳርፕራይዝ ንብላ። ኣሰይ፣ እዚኣ ኸኣ ዝጸበቐት። ንስሓቅ ከማን። ንስኺ ገለ ኣማኽኒኺ ካብዚ ገዛ ሒዝክያ ምውጺ። ኣብ ገዛ ዝስራሕ ምውዳብን ገለመለን ኩሉ ናባይ ግደፍዮ። እሞ ኣመሓዳሪ ደኣ ይዛረባ እንዶ? ንወደን ክሕጉሳ ክብላ፣ ወይ ሰብ ደቀይ፣ ደሓን በሉ፣ ደለኹን ኢላ ክፈቕዳ እየን። ሳቤላ፣ ደሓን ዶ? ከመይ? ደሓን ዲኺ? ሰላም። ወዲ ሰብ ረሳዕ እዩ ክበሃል መቸም ሓቂ እዩ። ንወደ ቁሩብ ቁሩብሲ ኣይትዝክር? ኣንታ ኣባ እንታይ እሞ ክዝክር? ከም ምዕባይ የዕቢኹምና እንዲኹም፣ ግን መዘከር ደለዎ ኣተዓባብያ ስለ ጌርኩምሲ ኣዕበኹምና። እንታይ ማለትካ እዩ? እንታይ እሞ እቲ ዝርዝር ብዙሕ እንድዩ። ሓንቲ ዝዝክራን ዝሕበነላን ግን ንምሳሕ ፋዱስ ዕረፍቲ ክትመጽእ ከለኻ ኣብቲ ኣብ ብሽክለታኻ እቕበለካ ነይረ። እዚኣ ዘክራ። በቃ። መኪና ተዝኸውን እምበር ሽክሌታ ተቐቢልካ እሞ እንታይ እዩ መሐበኒ? በዓል ሚልክያስ ኣቦታቶም ብሽክለታ ስለ ዘይነበሮም ብሽክለታና ኢለ የቕንኦም ነይረ። ንሱ ደኣ ሓቅኻ። ንስኻ ንመዛኑኻ ናይ ኣቦኻ ብሽክሌታ ተቕንኦ። መሓዙትና ኸኣ ቮልክስዋገን ናይ ሰብኡት እናጠቐሳ ብቕንኢ ሕምሳና። እንታይ ዘቕንእ ኣለካ? ዘቕንእ ዶ የብልክን? ብሽክለታን መኪናን ኩለን መጓዓዝያ ኣይኮነን። ኣብኡ እንተ መጺኻ ደኣ ንስኻን ስእላይን እኮ ሰብኡት ኢኹም ትበሃሉ። ኣብ መነባብሮ ግን ሰማይን መሬትን። ካልእ ይትረፍሲ ሰበይቱ ብወርቂ ነዲዳ። ኣነ ግን ኣይተስተማስሊ ቀድሸይ፣ ኣይተስተማስሊ። ብዘለካ ምዕጋብን ንዝወረደካ ምቕባልን ጥበብ እዩ። ዓቢ ጥበብ። ኣቤት! እዚ ድኹማትን በተኻትን ሰብኡት መኸወሊ ሕመቖም ዝጥቀሙሉ መጠበሪ ቃላት እዩ። ክውሕጦ ድማ ከይትጽበ። እዋ፣ ኣንቲ ማማ፣ ብሓደ ኣፊቱ? ኢሂ ተኾንካ ስኻኽ። ኣነ ደኣ እንታይ ክኸውን? ግንሲ ቁሩብ ቁጥብን ሰገጥን ከይበልኪ፣ ኣንጉዕካ ዘሕምም ዘረባ ምዝራብ ጽቡቕ ኣይኮነን ኢለ። እንታይ ደይ ልቢ ኣለዋ ግን? ልቢ ደይብላ? ዘኽፍእን ዘየኽፍእን ክትመምን ክትፈልጥን ዘይትኽእል ሕውስዋሶ እኮ እያ ኣዴኻ፣ ሕውስዋሶ። ሕውስዋሶ ደኣ ካብ ናባይ ናባኻ ትቐርብ። ካልእ ይትረፍ ቀጠልያን ሰማያውን እኳ ክትፈሊ ዘይትኽእል። ማማ፣ ሕብርታት ክፈሊ ዘይክእል ሰብ ከለር ብላይንድ እዩ ዝበሃል። ዋ፣ እንታይ ማለትካ እዩ? ብላይንድ ክትብል ከለኻስ እንታይ ማለትካ እዩ? ንዓይ ንመጎሲ ካን ዕዉር ጌርካ ሓሲብካኒ? ባባ፣ ከለር ብላይንድነስ እኮ ብቐጥታ ምስ ዕውረት ኣይተተኣሳስሮ። እዚ ቃል እዚ ንሕብሪ ካብን ናብን ክፈልዩ ዘይክእሉ ሰባት ንዖም ዝተዋህበ እዩ። ኣዒንቱ ውሪሕሪሕ እናበለ ሕብሪ ክፈሊ ዘይምኽኣሉስ ካብ ሕማም ሓሊፉ እንታይ ክበሃል ይከኣል? ንስኺ ኣፍኪ ደሓን ድላይኪ ተዛረቢ። ኣነ ግን ኣዋህሊለ ኣዋህሊለ እንታይ ይገብር ንዓይ ጥራይ ትብልካ። ባባ፣ ብቐጥታ እኮ ንዓኻ ኣይተንከፈትን። ንምንታይ ኢኻ ግን ነዚ ዕላል ናብ ጎንፂ ክትጥምዝዞ ትፍትን? ዋ፣ ዝርያ ምዃኑ ድዩ? ዋ። ኣዴኻ ክትሕለቕ? ቀዲስ፣ እንቋዕ ሓጎሰኪ። ቆዲእኪ። ዋልታን ድርዕን ዝኾን ማህፀን ክፍሪልኪ። ዝሓለፈ መፅቀጥቲ ይኣክል። ሓፈሊ፣ ኮፈሊ፣ ሕለፊ፣ ትረፊ። ኣሕው፣ ክዝክሮ ከለኹ ስሕቕ ኣብቅበኒ። ግደፊ፣ ግደፊ ቀዲስ፣ ኣይትደውንኒ፣ ግደፊ፣ ግደፊ። ዘይደወንኩኻ? እንታይ ደኣ? ካብኡ ናብኡ እኳ ሽፉን ብዕፉኑ ጌርና ንሕለፎ ኢለ ስክር ኢለ እምበር፣ መልሓስካ እሾኽ ዳንዴር፣ መጋብርካ መትኮል። መጎስ፣ ቀድሽ ባሕሪ ከብዳ ኮይነ ጸይረዮ እምበር፣ ካልኦት ሓንቲ ለይቲ ምሳኻ ኣይምሓደራን። ኣነ ኸ ዋዛ ዶ? ስቕ ኢለ ምስ ማንም እንዲ ቁልፈይ ትፈትሕ። ኣነ ናትኩም ዝገርመኒ እኮ፣ ክትበኣሱ ከለኹም ትጋደፉ ዶ ትመስሉ? ደሓር ጽንዕ ኢልኩም ከዓ ትወዳደሱ። ባባ፣ ሞገሰይ፣ ንጉሰይ ትብሊ። ባባ፣ ቀዲሸይ፣ ዓይኒ ቅርሸይ ትብል። ገርመኒ እኮ። ከማን ኣብ መንጎና ገርህ ዝኣቱ ተበሊዐ ይተርፍ። ክገርመካ፣ ብዘይ ቀልዓለም እየ ዝብለካ። ኣብ ኣፋ ደኣ ኮይኑ እምበር ኣዴኻ ንዓይ ኩሉ ሻዕ ጸሓይ ወጋሕታ እያ። ኩሉ ሻዕ ዕምባባ እያ። ኩሉ ሻዕ ደስታ ፌስታ እያ። ክብረት ይሃበለይ ኪዳነይ ሓበነይ። ኖህ ወደይ፣ ኣቤት። ኣቦኻ ዋላ እኮ ሓሚቑ ደርጎስጎስ ተበለ። ወይ፣ ጀመረኪ ኸኣ፣ ጀመረኪ ኸኣ። ዋላ እኮ ሓደ እግሩ ብጉድጓድ ተኣተወ። ከመይ ጓለይ ጉድጓድ ከይትሕሽ። ዋላ እኳ ነቀይ ነቀይ ተበለ፣ ንዓይ ኣብ ብርኩ ዘተንፍስ ዓርጣም ጎበዝ እዩ። ኣብ ሕቑፊኡ የማሙቐኒ። ብሰሓቕ ዕላሉ ባህታን ሓጎስን ይስምዓኒ። ኣቤት፣ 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 በላዕክኒ ኸኣ፣ በላዕክኒ። መጎሰ፣ እንታይ ደኣ ከምታ ናይ ባእሙ ምጥቃዕ ዕላ እንድያ። ሎሚ ደኣ ጎሪሐ እንድየ፣ ጎሪሐ እንድየ። ኣተረከ። ዋ። እንታይ ደኣ መሓዛይ መዓረይ፣ ምስ ሃና ዲኺ ክትዕልሊ ጸኒሕኪ? ከተዕልለኒ እንድያ ጸኒሓ፣ ሽኮሪና ደስ ትብል መዓልቲ ኣላትኪ። ሃና ዓላ እንድያ፣ ደስ ትብል ጓል እያ። ናይ ብሓቂ፣ ክሓተኪ እባ። ኣብ ሻምናይ ክፍሊሲ ንኣንጀሎ በርዝደይ ከነብዕለሉ ትዝክርዮ ዶ? ዋ፣ ይዝክርዎ። ግን ንስኺ ከመይ ጌርኪ ሕጂ ብምንታይ ዘኪርክዮ? ዓንተወይ እንድዩ ብታክሲ ረኺበዮ፣ ምስኪናይ። በሪሑ፣ ዓቢ ሰብኣይ መሲሉ፣ ደንጸካ። ኤህ፣ ምስኪናይ። ክላስ ቲቸርና እንታይ ኢሉ ድዩ ዝጽውዖ ነይሩ መስለኪ? ንኣንጀሎ ትብል ሽሙ እዋ ናብ ዓንጀሎ ቀይርዋ። ዋይ፣ ንስኺ እሱ ትብሊ ኣለኺ። ሓደ መዓልቲ እምበር፣ ኣንጀሎ ኒውስ እንታይ ማለት እዩ እንተበሎስ፣ ንሱ ኸኣ ዜና ወይ ከኣ ሓበሬታ ኢሉ መሊስሉ። ሓቁ፣ ንዜና ደኣ ካልእ ትርጉም ዘለዎ ኮይኑ? ጽንሒ እንዶ ክነግረኪ። ኒውስ ኣክሮኖም እዩ። ኣክሮኖም ድማ ብናይ መጀመርታ ፊደል ናይ እኩብ ቃላት ዝቖመ ሽም ወይ ቃል እዩ። ኣሃ፣ ዘኪረዮ። ሕጂ ንኣብነት ኒውስ ዝብል ስም ዘቖመ ኣርባዕተ ፊደላት ነናተን ትርጉም ኣለወን። N ኖርዝ፣ E ኢስት፣ W ዌስት፣ S ድማ ሳውስ። ኣንበሲት፣ ኣምጺኽያ ሕጂ። ኣንጀሎ ድማ እንታይ ኢሉ ድዩ መሊስሉ መስለኪ? ኔቸር፣ ኤርዝ፣ ዋተር፣ ሶይል ኣይብሎ? ክላስ ምልእቲ ብሰሓቕ ተዋሕ ከመይ ገይሩ መስክን። ዘውዓለ ከውዕሎ እውን ጸላኢና ይጨነቕ። ንዓኸስ ሓደ መዓልቲ ናይ ሂስትሪ መምህርና ክሊዮፓትራ ናይ መን ንግስቲ ነይራ ኢሉ ምስ ኣዋጠረኪ እንታይ ዲኺ ኢልክዮ? እንድዒ እንታይ ድየ ኢለዮ? ናይ ከሰላ። ውይ፣ ኣቲ እቲ ናይ ከሰላ ዝብል ከ ደኣ እንታይ ክገብር እዩ ዝኣፈይ መጺኡ ሽዑ? እንድዒ፣ ኣነ ከም ዝመስለኒ ግን ኣብ ዕረፍትስ ንቑጽ ተምሪ ከሰላ በሊዕና ነይርና። ምስኡ ዶ ተኣሳሲርክዮ ትኾኒ? ዋይ፣ ኣቲ ይኸውን እዩ። ኣነ ከ እንታይ ድየ ትዝክር መስለኪ? ኣብ ታሽዓይ ክፍሊ ናይ ፊዚክስ መምህርናሲ ሓደ መዓልቲ በበይኑ ካልሲ ገይሩ መጺኡ። እታ ሓንቲ ቀያሕ፣ እታ ሓንቲ ቀጠልያ። እንታይ ኢሎም ልብሲ ኣጓጽዮምሉ ሽዑ? ዋይ። እንታይ ዝብል ኣውጺኦምሉ? ፍራተርነር። እንታይ ኢኸ ፍራተርናር? ፍራተርናር ደኣ ማናቱ። ካብ ክልተ ጽምዲ እንቋቑሖ ዝፈርዩ ግን ከኣ ዘይመሳሰሉ ኣሕዋት። ኣሃ። እዋይ፣ ሓደ ዓይነት ተዝኾና ግን ኣይደንቲካል ትዊንስ ምበልወን ነይሮም። መቸም በዚ ኮይኑ በቲ ዝጓለይ ጥዑም ሓሊፉ ጥዑም ከይበልናዮ ዋይ ስሒቕና ብቻ። ከምኡ ድዩ ኮይኑ? ዋላስ ሕሉፍ ተዘካርን ተናፍቕን እዩ ኮይኑ? ብዝኾነ እንታይ ድቃሕ ኢለኒ? ኣይስክሬም። ኦ፣ ቆጻጺርና ዲና? ናይ ምንታይ ምቁጽጻር እዩ? ዋ፣ ድዒ ጎይታና ብማይ ማይ ባሊኖኦም ገይሮም ሓንቲ ካብተን እንቋቑሖ ጫዕ ኣቢልወን ኬኮ። እዚ ስቕ ኢልካ ናይ ቃሕታ እምበር ናይ ኣናጫጫዕ ኣይኮነን። ሃና ጓለይ ደኣ እንዳኸመስመስ ክትመጺ እንታይ ኮን ረኺብኪ ኢኺ? ባባይ፣ ኣነ ዝረኸብክዎ የብለይን። ግን ሎማዓንቲ ዕለተ ልደት ናይ ሊድያ ሰይቲ ወድኹም እዩ። እሞ ግርም፣ ሞጎሰይ ከኣ ሕምባሻ ኣብ ሕቖኣ ትቖርሰላ። ጥራይ ሕምብሻላ እምበር ንምቑራስ ደኣ እንታይ ጸገም ኣሎ? ዋ፣ ሃና፣ ዕለተ ልደት ናይ በዓልቲ ቤተይ ምዃኑ ደኣ ኣነ ከይፈለጥኩ ንስኺ ብኸመይ ፈሊጥኪ? ንስኻ ናተይ ምፍላጥ ይሕስበካ ኣሎ። ብዓቢኡ ንሳ ሎሚ ዕለተ ልደታ ምዃኑ ኣይፈለጠትን። ሳፕራይዝ ኢና ንገብራ። ኣንቲ ጓለይ፣ ምጥንቋል ጀሚርኪ ዲኺ? ንሳ ከይፈለጠት ደኣ ብኸመይ ንስኺ ፈሊጥኪ? ውይ፣ ኣቲ ማመይ፣ እንታይ ምጥንቋሉ? ደሓር ክጥንቁል ተኾይነ፣ ብዘይ ኣፍልጦኹም ፍቓድክን ድየ እሞ ክጥንቁል? እንድዕልኪ፣ እንታይ እሞ ክብል እየ? ሓጓ ማይ ኮለስ ተሓዝ ኣይጠርጥ ኢሎም። ኣይ፣ እንታይ ጌርና ክና ንጎ ምድሪ ጥራት ወዲ ጥራት። ኖ፣ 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 ዋ፣ ዋ። ኣነ ደሞ ኮይነ ንዘረባ ዘረባ ኣምፀና እዩ። ሃና፣ ኣነ ገሪሙኒ ደሎስ ብኸመይ ኢኺ ፈሊጥኪ ዕለተ ልደት ናይ ሊድያ ምዃኑ? ኣንታ ሓወይ፣ ንዓኹም እዩ ተሰዊሩኩም እምበር፣ ዓለም ብዓለም እኳ እዩ ፈሊጡ። ዓለም ብዓለሙ እዩ ፈሊጡ ደሎ? እወ፣ ፌስቡክ ሎሚ ዕለተ ልደት ናይ ሊድያ ምዃኑ ነጊሩ ኢላትኒ ሳቤላ መሓዝኣ። መን ኢኺ እቲ ፌስቡክ? ኣቲ ማማ፣ ግደፊ፣ እዝንኺ ብኽንቲት ጌርኪ ኣይትኾዕኩዕዮ፣ ደሓር ዘይስምዑ ከይስማዓኪ ኢለ ክንደይ ግዜ ነጊረኪ ዶ? ኮነ ድማ ፌስቡክ እምበር ፌሰልቡክ ኣይበልኩን። ኩሉ ሓደ፣ እንታይ ዋይ እቲ ፌስቡክ? ማማ፣ ፌስቡክ ናይ መራኸቢ ብዙሓን ሓደ ፕላትፎርም እዩ። ሰባት ካብን ናብን ዝራኸብሉ፣ ብሜሰንጀር ገይሮም ከዓ መልእኽቲ ዝሰዳድሉ፣ ዝደዋወልሉ ናይ ኢንተርነት ርኽበት እዩ። እሞ ንሱኸ ናይ ሊድያ ዕለተ ልደት ምዃኑስ መን ነገሮ? ማማ፣ እሞ ፌስቡክ ክተውፅእ እንተ ደኣ ኮንካሲ ትሕተቶ ነገራት ኣለዉ። ኣንታ ወደይ፣ ፌስቡክ ብኸመይ ምኽርዳእ እዩ? ፌስቡክ ክትፈልጢ መን ኢኻ፣ ሽምካ፣ ኣድራሻኻ፣ ደረጃ ትምህርትኻ ኩሉ ፈቲካ ረዳእያ። እወ ማማ፣ ፌስቡክ ተውፅእ እንተ ደኣ ኮንካ እንታይ የድልየካ? ሽምካ የድልየካ፣ ሽም ኣቦኻ የድልየካ፣ ሽም ኣባሓጎኻ የድልየካ፣ ዕለተ ልደትካ የድልየካ፣ ደረጃ ትምህርትኻ የድልየካ፣ ኣድራሻኻ የድልየካ፣ ኩሉ የድልየካ። ሽዑ ኩሉ ሰብ ከኣ ብኡ ይፈልጦ ማለት እዩ። ንሓወይ፣ ኣቤት። ብዛዕባ እንታይነት ፌስቡክ ንጎኒ ገዲፍና፣ እወ። ናብቲ ቀንዲ ዛዕባና ዶ ንመለስ? እሳ ጽብቕቲ። ከምቲ ምስ ሳቤላ ኣውፂእናዮ ዘለና መደብ፣ ንሊድያ ሳርፕራይዝ ክንገብራ እዩ። ኣንቲ ጓለይ፣ በቲ ንፈልጦ ቋንቋ ደይ ትዛረቢ? እንታይ ሳርፕራይዝ እስከ? ዋ፣ ኣቲ ማማ፣ ምስ ግዜ ተዘይትጓዓዚ፣ ንነፍሲ ወከፍ ቃል ክንትርጉመልኩም እኮ ተርጎምቲ ተቐይርና። ሳርፕራይዝ ማለት ምግራህ ማለት እዩ። ንሓደ ሰብ ንሱ ከይፈለጠ ከሎ ንዑ ዘርብሕን ዘድንቕን ፍጻመ ምውዳብ። ተረዲእኩ ዶ ማማ? ኣንቲ ጓለይ፣ እሞ ተተርጎምክልና ኸ ከም ዓቢ ስራሕ ዶ ቆጺርክዮ? ዓቢ ንዘይትፈልጥዮ ቃል ብንጹር ስእላዊ መንገዲ ከም ዝርዳእኪ ምግባርሲ ተቃልልዮ ኣለኺ። ምዃን ሓቂ እዩ። ዝተምሃረ ይቕተለኒ ክበሃል። እንታይ ማለት ድዩ መሃና ጓለይ? ክቐትለካ ከሎስ ኣየሳቕየካን እዩ ማለት እምበር ከም ዝትርዳእኺ ከይመስለኪ። ባባ፣ ሃና ከመይ ድያ ተረዲኣቶ ደሎ? ከመይ ተረዲኣታ ዶ? ዘይተምሃረ ሰብ ጽቡቕ ጌርካሉ ከተብቅዕ ኣየመስግነካ፣ ኣይፈልጠልካ፣ ኮታስ ከንቱ ከም ጻማኻ እዩ። ሃና ጓለይ። ከመይ ዲኻ ባባየ ደኣ ስማርት? ዋ፣ እንታይ ደኣ ነንትፈትዎ ምውድዳስ ተኾይኑ ደኣ ቀዲሸይ ከ ከመይ ኢንተሊጀንት ማዘር ድያ መሲሉ? ሊዳ ሓፍተይ፣ ሕጽኖት ደኣ እሞ ወዲኡ። እንታይ ዘሎ መደብኩም? ድሕሪ ሕጽኖት ምውዳእ ደኣኒ ሓዳርካ ምፍላይ። ምጅማር ጥንስን ሕርስን እምበር። እሞ ገዛ ከ ረኺብኩም ዲኹም? ዋላስ ምስ እንዳ ሓሙኺ ኢኺ ክትጸንሒ? ኣይ፣ እንዳ ሓሞይስ ክንደየናይ። ምኽንያቱ እዚ ክራማት ከሕልፋ ገዛና ክመጻ ክቕንያ እንድየን ናብዚ ምስኣን እየ ቀኒ ዝኸውን። ገዛ ረኺቡ ንኽንዕና ኣይተይልኒ ግን ኣማራጺ የለን። እሞ ሕጽኖት ዶ ኢንጆይ ጌርክዮ ዶ? ተሓጒሰሉ ድየ ተሓጎስኩሉ ንጹር መደምደምታ ክበኪ ይክእልኒ። ግን ኣብ ህይወት ሓድሽ ምዕራፍ፣ ሓድሽ ተመክሮ እዩ። ከመይ ማለት? ከመይ ማለት ዶ? ካብ ገዛኻ ወጺኻ ብመንስዎ ዝተዛመድካዮ እሞ ድማ ኣብ ሓደ ገዛ ክትቅመጥ፣ ዋእ፣ ንባዕሉ ዝበጀኽና ከቢድ ስራሕ። እወ ንሱ ደኣ ኪድዮም ኪድዮም ዓዲ ጓና ኪድዮም ፍሽኽ እንዳበልኪ ልቦም ተዓዘብዮም ተባሂሉልኪ እንዲ ብቐደሙ ንሱ። ልክዕ ኣብ ገዛና ናብ እንዳ ሓሞይ ንጸንሐኒ ፍልልይ ቅዲ ኣነባብራ እሞ ድማ ምስ ሓማት ብዕድመን በተሓሳስባን ዘሎ ጋግ ከተቀራርብ ከተሰማምዕን ርእሱ ድኸኣለ ስራሕ ይበጀኽ ኢልናኪ። ዋ እሞ እታ ሓፍተይ ኣብ ጽዑቕ ስራሕ እምበር ኣብ ሕጽኖት ኣይነበርኩን በልኒ። ናብኡ ገጹ እዩ። ኣደ ናይ ዝወለደትካ ኩሉ ሳዕ ንእሽተይ ዘለኻ እዩ ዝመስላ ድዩ ዝበሃል? ሓማተይ ከኣ ንኖ ከም ውላደን እምበር ከም ሰብኣይ እኮ እየ ዘይጥምቶ። ኣቲ ኣብ ቅድመይ እኮ እየ ንጎንሖ። ዋ እንታይ ትብሊ ጓለይ? ኣበይ ኣለኺ? ኣብዛ ሰሉፉ ሕርር ከብሎ ይጸልኣ። ንስኺ እንታይ ይብል? እንታይ ክብል ደኣ? ዓይኒ ዓይንና ጥምት። በቲ ነዲኡ ከየቐይም፣ በቲ ኸኣ ንዓይ ከየቐይም። እዋይ እዚ ንእሽተይ ጓለይ ስቕ ኢሉ ጥምትና እንታይ ይብል? እቶም ኣቦኡ ኸ እንታይ ይብሉ? እዋ ንሶም ደኣ ጨዲድ እንድዮም። እታ ተሰማዓቶ ሻዕ እዮም ቶክ ዘብልዎ ተትርኢ። ንሰን ከ ከምዛ ዝተሃርመት ስምብር ቅምርር ኢለን ስስቕ። እሞ ንኽ ደኣ ከም ናይ ኣቦኡ ወላ 10 ሚእታዊት ኣይወሰደ? ኦይ በየን ኣቢሉ ንኺድ ደኣ? ክገርመካ ሃና ዓንተወይ ኣብ መንጎ መሓዛኽን ኣመሓዳሪት ናይዚ ገዛ ናይ ባህልን ባህርን ፍልልይ ኣሎ ኢላትኒ። ኖህ ሚስኪናይ ድማ ይቐርቀር ኢላትኒ። እንታይ ድየ ክብለኪ ጸኒሐ? ሰበይቲ ክትበሃሊ እንድሕር ደኣ ኮንኪ ቅምጥ ኢልኪ ንዐኣን ክትመስሊ ኣለኪ። ኦይ ንዐኣን ኣይኮነን ኣዴታትና ከማን ኣይመሰልና። እንታይ ማለት እዩ እዚ? እሞ ሓማተይ ቅጭንሲ ቀጣን እያ ትእዛዘን። መሰልክየን ጽቡቕ ኣይመሰልክየን እንከ ነቲ ሓዳር ብትኽ ከብላ እታ መቐስ ኣብታ ትርኣሰን እያ ትሓድር። ውይ ሊዳ ሓፍተይ እዚኣስ መዋጽኦ ደኣ ትፍጠረልኪ እምበር ምሳኺ ዘይትኸይድ። ንዘረባ ዘረባ ኣምጽኦ እንድዩ። ሕጽኖት ኢንጆይ ጌርክዮ ዶ ንዝብል ሕቶኺ እዚ መስል ነይሩ ንምባል እዩ። ዋይ እዚኣ ደኣ መዋጽኦ ትፍጠረልኪ እምበር። ዋይ ሊዳ ሓፍተይ እዚኣስ ኣይትኽእልያን ኢኺ። ሕጂ እዛ መደብ ከመይ ንግበራ? ንሊድያ ቶርታ ንዓድገላ። ግድን። ፓነር ነስርሓላ። ካልእ ከኣ ንቡንን ሕምባሻ፣ ካረሜላ፣ ገለ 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 ዘድሊ ገንዘብ ከድልየና ስለ ዝኾነ፣ ገንዘብ ከኣ ነዚ ኩሉ መገዛዝኢ ከድልየና እዩ። ምንጪ ገንዘብ ናይዚ ገዛ ድማ ኣቶ ሞጎስ። ኣይፋል፣ ከኣ እዩ ከኣ ጌጋ ሓበሬታ። በዓል ቤታ እናሃለወ፣ ሓሙታ ወጻኢታት ዕለተ ልደታ ሸፊኑላ ክበሃል፣ ንዓኣ ንኽብራ ታሕቲ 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 ለጠቕ ከም ምባል እያ ክትቆጽሮ። ደሓን ደሓን በል ስኽፍ ኣይበልካ። እንደሺ ከማን ብዓይኒ ሓሞይ ከቢረን ተሓፊረን ኢላ ኩርዓትን ሓበንን ክስምዓ እዩ። እሄናይ ከድኣ ወረ እዛ መርዓት ሞጎስ ናይቲ ዝሕንቅቓ ጉዲ ኮይኑ ልዕሊ ኩሉ ፍትወት እዩ ዘለዋ። እዛ ካንቸሎ ክፍት ክትብል ከላ ባባየ ኢላ ልክዕ ከም ህፃን እያ ክትሓቑፎ ትደሊ። መቸስ ኣብዚ ገዛ ብዙሕ ኢና ተዓዛዚብና። መቃየቲ ስድራ ምዃንኩም ከዓ ፈልጡ። ዋ ዋ ዋ ዋ ዋ። ሃና ጓለይ፣ እንታይ ዝበሎ ወዲ ቡላ ደኣ እዩ እዚ? ዋ፣ ንሕናስ መቃየሕቲ? ፈረቓን ከማን ባባ። ዋ። ንዓና ከምዚ ንሊድያ ጌርካ ትሕንቅቓ ዘለኻ፣ ሕንቂቕካና ትፈልጥ ድያ? ኣይትፈልጥን። እሞ ኣንቲ ጓለይ፣ ኖህ ተኾነ ንሊድያ ልቡ ረኪብዋ እዩ። ሞጎስ ተኾነ ኸዓ ቀልቡ ሸሊምዋ እዩ። ደሓን፣ ሃና ጓለይ፣ እዚ ናይ ኣዴኺ ዘረባ መጽንሕዮ። ካልእ ዝትረፍ ከማኺ ገይረ ዘሕንቀቕክዎ ሰብ ኣሎ ድዩ? ዘየለ? ኣንቲ ጓለይ፣ ፍቕርን ፍትወትን ዘይብሎም ክልተ ደቂ ተባዕትዮ እኮ እዮም ዘለዉ ኣብዚ ገዛ። ማማ፣ ንዓኺ ከ ይስምዓኪ ድዩ? ይስምዓኪ ድዩ? እንታይ ደኣ ዘይኣመለይ እህ የብለኒ ኣሎ። ደሓን፣ ሃና ጓለይ፣ ኣነ ነግረኪ ኣለኹ። ኣዴኺ መጓሃሃሪት ኮይና እያ እምበር፣ ንሕና ዝረከብናዮ ልቢ የለ፣ ዝሸለምናዮ ቀልቢ የለ። ቀዲሽ ግን ነዛ መርዓት እንተዘየመሓደርኩኺ ኢላ ስለ ዘተዓበታ፣ ንምትባዕ ዝኣክል እዩ። ተትብዓ ደኣ ማሕረሻ ድያ? ዋ፣ ማማ፣ ነታ ስየ ለይለይ መርዓተይሲ ምስ ማሕረሻ ተመሳስልያ? ዋይ፣ ንስኻ ኸኣ መናይ መርዓትካን ከይብለካ ኢኸ ተሓሊእካ ኣለኻ ኣሚትካ። ግድን ዝኣኸለ ሰብ ወለዱ ገዲፉ ምስ መጻምቱ እዩ ዝነብር እንድዩ ዝብል እቲ ዓቢ መጽሓፍ። ኣነ ኸኣ ምስ መናብርተይን መርዓተይን ሕለቐላ እምበር ንዓኣ ደይተሓለቕኩላ ንመን ክሕለቓ ኣቲ ማማ? ማማ፣ እታ ዝበልክያ መጽያ። ልቢ ዘረከበ ተኣሚኑሉ። ጽንሕ ኢሉ ድማ ቀልቡ ዝሸለመ ክኽተል እዩ። እንታይ ግድኺ ግዜ ግልህልህ ኣቢሉ ከርክና። እታ ሳፕራይዝ ትብልከ ምሉእ ብምሉእ ተሰማሚዐላ ኣለኹ። ማማ፣ ኣነ ሕጂ ቶርታ ከምጽእ ባነር ከስርሕ ክኸይድ እየ። እቲ ዝተረፈ ናባኺ ገዲፈዮ ኣለኹ። ሕራይ ንህ ወደይ፣ ኣነ ኸኣኒ ሕምባሻ ገይረ ኣቑሑት ቡነይ ኩሉ ቀራሪበ ክጸንሓካ እየ። ኣነ ኸኣ ገዛ ኣላዒለ ኣቑሑተይ ኣጸፍ ኣቢለ ክጸንሓካ። ብወገነይ ከኣ እጅገይ ሰብሲበ ንሕምባሻ ንምቑራጽ ድሉው ኮይነ ክጸንሕ እየ። ቆጥሚ፣ ገንዘብ ከውጽእ እየ ደኣ ከይትብል? ቀድሽ፣ ንኣፍልጦኺ፣ ገንዘብ ብኸመይ የምጽኦ ስለ ዝፈልጥ፣ ስቕ ኢለ ቅንጥምንጢ ከውጽኦ ሕልና የፍቕደለይ። ዋ፣ ባባ፣ እቲ ወጻኢታት ናይ ዕለተ ልደት ናይ በዓልቲ ቤተይሲ ቀንጠመንጢ እዩ። ንስኻ እውን ንመርዓትካ ኣባኻኒ ኣካይዳ ንኸይትኽተል ኣማእዝና። እወ። ምኽንያቱ ገንዘብ ከከም ኣተሓሕዛኻ እዩ ግብረ መልሲ ዝህበካ። ባባ፣ ገንዘብ ከከም ኣተሓሕዛኻ እዩ ግብረ መልሲ ዝህበካ ክትብል ከላስ እንታይ ማለትካ ድዩ? እንታይ ማለተይ ደኣ ሃና ጓለይ? ገንዘብ እንድሕር ዓቂብካዮ፣ ምንጪ ኣታዊታት ኣዕቢኻን ኣብዚሕኻን፣ ወጻኢታት እንተውሒጥካሉ ኸኣ ኣብ ግዜ ጸገምካ እሙን ጸግዕን ብጻይን ይኾነካ። ኣለኹም ዶ ምሳይ? ኣለና እወ። ግርም። ብዘይ ሓላፍነት እንተበቲንካዮ፣ እንተዘሪኻዮ ኸኣ፣ ኣብ ግዜ ጸገምካ እዝኑ ጽሚሙ ሕቑኡ ይህበካ። ፍንየ ኢልካ። ኣዋይ፣ ኣቦኹም ዝቑጥሚ ገንዘብ ከየውፅእ እኮ እዩ። ኣንስምዕ እንዶ ሓተኪ፣ እዚ ኣይስክሬም ሲ ብኸመይን ብምንታይን እዩ ዝስራሕ? ብኸመይን ብምንታይን ዶ? እወ። ሓደ ክሬም፣ ካልኣይ ጸባ፣ ሳልሳይ ኣብ መቀርቲ ከም ሽኮር ወይ መዓር መሳሊ። ከምኡ ድማ መቃመምቲ ከም ቫኒልያ፣ ችኳላታ፣ ፍሩታ፣ መስርሑ ብዝሓለወ ሓዋዊስካ ኣብሪድካ ይዳሎ። ዋ፣ መን ክምሂዝዎ በሃል? ሓሙኺ ኣቦይ መጎስ። መን ምሂዝዎ ደኣ ኣነ መን ክብል እየ? እንታይ ድዩ ዝገርመኒ? መቸም ወዲ ሰብ ነዛ ነብሱ ንኸጥዕም ዘይመዝኦ ነገር የለን። የግዲ በዚ ኢልኪ በቲ እቲ ዝዓበየ ናይ ወዲ ሰብ ዕላማ እኮ ሕጉስ ህይወት ምሕላፍ እዩ። ሃፒነስ። በቃ ሕጉስ ህይወት ምሕላፍ እዩ ናይ ወዲ ሰብ ዕላማ። ካልእ ደኣ እንታይ ደሎ እዩ ኣብዚ ዓለም? ወዲ ሰብ እኮ ሓጎስ ንኸናዲ እዩ ከርተት ዝብል። እሞ ሕራይ ሓጎስ ኣበይ ድዩ ዝርከብ? ዋ ሊድያ፣ ብሕቶ እኮ ተዋጥርኒ ኣለኺ። እሞ ይሄ ኣሰልቸኪ ድዩ? ልዕሊ ዓቕመይ ኮይኑኒ እምበር። ዋ፣ ብነብስኺ ደኣ ምቕልልቲ ኮይንኪ እምበር ልዕሊ ዓቕምኺ ግዳ ከመይ ኢሉ እዩ ዝኸውን? ስምዒ እንዶ ክሓተኪ፣ ናይ ወዲ ሰብ ድሌታትሲ ደረት የብሉን ዶ ኣይኮነን ዝበሃል? ትኽክል። ነቲ ሓደ ተመንዩ ምስ ረኸቦ ኣብኡ ደው ዝብል ደይኮነስ ናብቲ ሓደ ትምኒት እኮ እዩ ዝናጠር። እሞ ከምዚ ተኾይኑ ደኣ እሞ ቀዋሚ ሕጉስ ህይወት ከመይ ኢሉ ክህልዎ ክእል ንሓደ ወዲ ሰብ? ናይዚ መልሲ እኮ ኣብቲ ሓጎስ ዝብል ቃል እዩ ዝምርኮስ። ኣብ ህይወትና ንኹላትና ዘሐጉሰና ነገር ሓደ ዓይነት ድዩ? ከመይ ማለትኪ ኢኺ? ከመይ ማለት ዶ? ገሊኡ ሓዳር መስሪቱ ኣብ ምውላድን ምዝማድን ሓጎስ ከናዲ ከሎ፣ ገሊኡ ድማ ሓጎስ ኣብ ጽድቂ እዩ ዝርከብ ኢሉ ዓለም መኒኑ ደብረ ይድይብ። ገሊኡ ድማ ሓጎስ ኣብ ገንዘብ እዩ ዝርከብ ኢሉ መርፍእን ፈትልን ኣላጊቡ ናብርኡ ክቕይር ሓኾት ትብል። ገሊኡ ድማ ሓጎስ ኣብ ዕብዳንን ዝርጋንን እዩ ዝርከብ ኢሉ ይሰክርን ይሕምብጥን። ብሓጺሩሲ እቲ መንገዲ ሓጎስ ኣብ ርድኢትና ዝፈላለ እኳ ተኾነ፣ እቲ ሓጎስ ዝብል ቃል ግን ብህይወት ንነብረሉ ዕላማ ወይ ድማ ገዲፍናዮ ምስ ከድና ዘዘክረና ነገር እዩ። ዋ፣ ኣቲ ሎማዓንቲ ከመይ ዝበልዋ ብርኽቲ መዓልቲ እያ፣ እንኳዕ እባ መጻኺ። በቲ ከመይ ዝበለ ምቁር ንኸብዲ፣ በቲ ኸዓ ዋ ዝበለ ፍልጠት እኮ ኢኺ ቋዲስክኒ። ወረግ ሓሲበልኪ ዶ ኣለኹ ሓደ ነገር መሐጎሲኺ። ድማ ኸዓ መሐጎሲ በላ የቕልጥፊ። ዋ፣ ኣይትተሃወኺ እባ ኣብ ግዜኡ እባ። ከምኣ እንድየ ኣነ ርብስቲ። ብቆልዓይ ከለኹ ሳእኒ ወይ ክዳን ተተገዚእለይ ከሕድራ ገለ ከይትጽበይ። ሽዓ ክትከውን ኣለዋ። እሞ ሕጂ ዓቢኺ እንዲኺ። ዶስ ባህሪ ቁልዕነትኪ ገደፈክን? ሕጂ እውን ሕጂ ኢኺ ትብልኒ። መን ኢኻ ኢልካኒ ስማ? ሊድያ፣ ሊድያ ጸሃየ ሓድጉ። ሊድያ ጸሃየ። ሃፒ በርዝደይ ሊድያ። እወ፣ ተኣሽሙ ተወሰኽናላ ኸ። I love you my sweet sweetie, sweet sweetie። ኣይነውሕን። እቲ ስዊት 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 ገለስ ነዊሕ። ደሓን ጽሕፈልካ ሕራይ። I love you my sweet sweet sweet። ጽብቕቲ ጌርካያ። ተኣሽሙ ተወሰኽናላ ኸ። እንታይ? ካብ ኣብ ህይወተይ ዘፍቀርክወን ደቂ ሄዋን ቀዳመይቲ ትስርዐ ንስኺ። ኣሃ፣ ብኻልእ ኣዘራርባስ ሳልሰይቲ፣ ራብዐይቲ፣ ሓምሸይቲ እንዳልናስ ብዙሓት ከም ዘለዋኻ ክትነግራ ኢኻ ደለኻ። ወይለይ ወይለይ፣ ኣታ ከምኡታት ከኣ እባ ኣለዎ እዩ ዘረባስ ትም ኢሉ ይሽረፍ ኣንታ። ተሸራፍ ተበሉኻኸ? እዛ ድበልካያ ጽሒፍናያ ኔርና ተንኸውን፣ ገጽካ ልክዕ ከም ናይ ቁጥርጥራት ዝመስል ምፈሓናጨረትካ ኔራ። ሊድያ ኣይትሓድግና። ወረ ጸፋርያ። ዋ! ስማዕ እባ ሓተካ። ኣቤት። ክንደይ ዕድሚኣ? መንእሰይ እያ፣ ብ5 ዓመት ትንእሰኒ። ብ5 ዓመት ተንኢሳትካ ደኣ እሞ መሰቲ ኢኹም ማለት እዩ። ኣታ ሓወይ፣ ብ5 ዓመት ትንእሰኒ እናበልኩኻስ መሳቲ ኢኹም ከኣ ትብለኒ? ክልተ ደቂ 4 ዓመት ጓልን ወድን ዕልሉ እንተትብሎም ኔርካ፣ እታ ጓል ነቲ ቃላት ቆርጠምጠም ከተብሎ ከላ፣ ወዲ ግን ማዕረ ኣይመጽእን እዩ። ሕጂ ኣበሃህላኻ እንታይ እዩ? ኣታ ሓሪፍ ዶ ኣይኮንካን? ቆባ ብለና። ተረዲኤካ፣ ተረዲኤካ። እታ ሽሙ ተወሰኽና ኣለኻ። እንታይ? ዕድሜኺ የንውሓዮ። ዝወለድክዮም ቆልዑት ነዛ መሬት ይምልእዋ። ዝረገጽክዮ ለምለም ግበረልኪ ትብል ኣለኻ። ኣይ፣ እዚስ ምረቓ ናይ ወለዲ ደኣ እምበር ሰናይ ምንዮት ናይ ኣፍቃሪ ኣይኮነን። ሊድያ ጸሓየይ ወርሐይ፣ ጉርሐይ ብርሐይ ተበልናያ። ብርሕን ጉርሕን ንምንታይ ይገልጽ? እንድዒ፣ ኣብዛ ኣፈይ እንድያ ጸኒሓትኒ። ሞሳክት ኢልካ ትርጉም ዘይብሉ ወይ ትርጉም ዝዘንብዐ ቃል ዶ ዝረብ እዩ? ማይ ፍሬንድ፣ ሰብ ብቓሉ ይረዝን ፎክስ እዩ። ቃላት ድማ ምስልኻ ነጺሮም ዘርእዩ መስትያት እዮም። እሞ ሕጅስ በዞም ዝጠቐስክዎምሲ ኣነ ክምዘን ይከኣል ማለት ድዩ? እሂናይ ደኣ፣ ብርሒ እንታይ ድዩ? ጎደሎ እዩ ደስምዕ። ሓወይ፣ ቆልዓኻን ዕንቋልካን ክእለን ክኽወልን ደኣ እምበር፣ ኣብ ዓይንኻን ኣፍንጫኻን ኩድጭ እንተ ደኣ ኢሉ፣ ጸያንኻ እዩ ዝበዝሕ። ካብ በጃኻ ወዲኤልካ ኣለኹ። ኣንታ እንታይ ደኣ እሞ ሑሊልካያ? ካብ ምብራሕ ደኣ እሞ ምሑላል ሓሽ። ማማ፣ ሕጂ ሊድያስ ክንደይ ትገብር? ኣንቲ ጓለይ፣ ዕድመ ጓል ዝንገር ኮይኑ? እንታይ ኮይነን እየን ደቂ ኣንስትዮ ዕድሚአን ዝሓብኣ? ኣንቲ ጓለይ፣ በላዒ ከይስእና ኮና። እውይ፣ በስመ ኣብ። ኣቲ ማማ፣ ደቂ ኣንስትዮስ ጤለ በጊዕ ሓሲብክየንሲ በላዒ ከይስእና ክትብሊ? እንታይ ሕማቕ መዓልቲ ወዓለ እኮ ወደይ፣ ኣፍኪ ክፉእ ትዛረብሉ። በላዒ ከይስእና ማለተይ ቃል ብቓል እኳ ኣይትረድእዮ። ሰብኣይ ከይስእና እንዳኣሉ ዘስምዕ። ንኣብነት ሕጂ ንስኺ ክትምርዓዊ ከለኺ ቃላይ ጸባ ወሓጥኪ ኢልና ንምርቐኪ። ማማ፣ ጓልኪ ዶ ይኾንኩን? ንዓይ ንሃናስ ንቓላይ ክትምነይለይ? ኣንቲ ቆልዓ፣ ህም ባልባ ልመዲ። ንቓላይ ጥራይ ቁንጽል ኣቢልኪ ካብ ትዛረቢ፣ እቲ ምሉእ ሓሳብ ቅድም ተረድእዮ። ሕራይ፣ እቲ ጸባስ ናይ ጽቡቕ ይኹን። እቲ ቃላይ ምዃጥ እዩ ዘዛርበኒ ዘሎ። ቃላይ ጸባ ወሓጥኪ ማለት ሽሻይን ጽጋብን ዘለዎ ሓዳር ይፍጠረልኪ ማለት እዩ ትርጉሙ ሃና ጓለይ። ኣነ ዒሕ ኢለ ዝወለድኩኽስ ሕማቕ ኣይምነየልክን። እንድዒ፣ ኣሰንቢድክኒ እንድዩ ጸኒሕኪ። ማማ፣ ሕጂ ሊድያ ንገዝኣ ምስ ተመልሰት፣ ናብ ሓዳራ መዓስ እያ ትመጽእ? እንተ ደልያ ወርሒ ክትጸንሕ ትኽእል። ኣይደለየትን ከኣ ንጽባሒቱ ግምጥል ክትብል ትኽእል። ሕጂ በዓል ኖህ ሓዳሮም ኣብዚ ድዮም ምሳና ክወጹ? ምሳና ደኣ እንታይ ክዋቕጡ? ገዛ ተኻርዮም ሓዳሮም ይወጹ። ከምኡ እንተኾይኑ ማማይ፣ ናይ ግድን ሰራሕተኛ ክተድልዮም እያ። እምበር ሊድያ ናይ ገዛ ስራሕ እንዶ ዝበሃል የብላን። እንታይ ግድኺ? ከይፈተወት ክትለምዶ እያ። ጽባሕ ንግሆ ሓዳራ ሰጥ ክትብል እያ። ንዓይ ዝወሰዶ እኮ ማማ ተዓዊትሉ ኣብ ዓራቱ ከሎ የቑርሶ። ረሳሕ ኳሌታ ከኣ ኣብዛ ክሳዱ ይትረአኒ። ካልሱ ከኣ እሞ ክሳዕ ፍርቂ መዓልቲ ጥራይ ከም ዝወድያ እዩ ዝገብሮ። ኣበይ እሞ ንዓኺ ዝኸውን በጽሒ እንዶ መሳእ። ዋ፣ እቲ ማማ፣ ግደፍ እባ ተስፋ ኣይተቑርጽኒ። እቲ ንዓይ ዝበሎ እኮ ፈጣሪ ባዕሉ ዓቒሩለይ እዩ ዘሎ። ሃና ጓለይ፣ ከም ኣፍኪ ይግበረልኪ። ጥዑይን ህርኩትን ይግበረልኪ። ካብ ዓይኒ ጠማቲ ድማ የድሕኖ። ኣሜን ማማይ። ልበይ ይነግረኒ እዩ። ሓደ ምጩው ወድን ቆማት ፍሩይ የዒንቱ ስቕ ኢሉ ብዛ ዓይነይ ቅጅል ቅጅል እዩ ዝብል። እዋ፣ ብኣካል ትፈልጥዮ ዲኺ? ንኽገርመኪ ማማየ፣ ብኣካል ርእየዮ ኣይፈልጥን እየ። ግን ስቕ ኢሉ ከም ዝበልኩኺ፣ ሓደ ግሩም ዝትርኢቱ ወዲ ተባዕታይ ስቕ ኢሉ ኣብዛ ዓይነይን ሓሳበይን እዩ ዝመላለስ። ይቐውም ዲኺ? ቅልቅል ኢሉ እዩ ዝስወር። ቅልቅል ኢሉ እምበር ይስወር። እሞ እዚ ደኣ ናትኪ ዘይኮነ ሓላፍ መገዲ እንድዩ። ሓላፍ መንገዲ ኣይኮነን። ሓላፍ መንገዲ ተዝኸውን ደኣ እንታይ ዘመላልስ ኣለዎ? እሞ እስከ ሕራይ ንመን ይመስል? ንመን ይመስል ዶ? ዓይኑ ንሳሙኤል ወዲ ኣቦይ ርኣያ። ሕራይ። ቁመቱ ንኣሮን ዓርኪ ሓወይ። ኣፍንጭኡ ንዮናስ ተኽለ። ቂሑ ኸኣ ንዳንኤል ሃፍቶም። ሃና ጓለይ፣ ዘይተፈጥረ ሰብ ኣብ ሓንጎልኪ ቀሪጽኪ ተመላልስዮ ኣለኺ። እዚ ኸኣ እንታይ ይበሃል? ነዳይ ናይ ልቡ ሓላል። ኣበየናይ ዘበን ዲና በጺሕና? ወላዲትካ ትኣክልሲ ነዳይ ናይ ልባ ሓልም ኢላ ተስፋ ተቑርጸካ። ፈጣሪ ቦይ፣ ወላዲት ትጭክነሉ ዘበን ኣይተምጽኣልና። ንተረርቲ ዝልበን ኣዴታት ብምሕረትካ ኣልስልስ ኣቢልካ ቦቕቧቓት ከም ኣዴታተን ግበረን። ኣሜን። ኣሜን ሃና ጓል። ኣንተ እንታይ እሞ ክገብረኪ? ሃየ፣ ወዲእና ዶ? ኩሉ ተዳልዩ? እንታይ ኣሎ ዝተረፈ? የግዲ፣ በዓል ንሕና ልኢኽናካስ እባ ከምዚ ጌርካ ጠበሽ ኣይምበልካን። ተራ ደሊኽ ማማ። ኩላ መመላኽዒ ኣለዋ ዲኹም ክትብሊ ባዕልኺ። እዋ፣ ብመርዓትካ ምምላኽ እሞ ሓላል እንድዩ። ዓዲ ገለ እንከባሉ መልካና ነይረን። ግዛዕኻን ሽንትኻን ኣላሊና ጸሪግና ኣዕቢናካስ ዓዲ ገሊኤን ከኣ ክትብለኒ? ኣንቲ ማማ፣ እንታይ ኾንኪ ነዛ ዘረባ ትጸቕጥላ ኣለኺ? ብቐዳማይ ንሃና ከምኡ ኢልኪ፣ ሕጂ ኸኣ ንዓይ ትደግምለይ ኣለኺ? ሰብ ናጽላ ኮይኑ ክውለድ፣ ህጻን ኮይኑ ክዓቢ፣ ብወለዱ ክእለን ተፈጥሮኣዊ ሕጊ እንድዩ። ጥራሕ ኢልካ ንስኺ ንባዕልኺ ናብዛ ዓለም ክትጽንበሪ ከለኺ በዚ መስርሕ ሕጊ ዲኹም ኩን ሓሊፍኪ? ዶስ ብቑንንትኺ፣ ምስ ሽፎንኪ፣ ምስ ጎባጉብኪ ክትወልድኪ? ደሓር ከኣ ንውላድካ እኮ ኣይትጸባጽቦን ኢኻ። ንሕና እኮ ምንጪ ሓጎስኩም ኢና። ንሱ ጥራይ ዘይኮነ፣ ንእትነብሩሉ ህይወት ትርጉም ዝሃብና ቋንቋኹም ከኣ እባ፣ ንስምኩም ተወሳኺ ስም ዝደራዕና ፍረታትኩም ከኣ እባ። ዋይ፣ ኣንቱም ደቀይ፣ ንስለ ዘረባ እየ ተዛሪበ እምበር ክጸባጸበኩም ኢለ ዘይኮንኩ። ማማ፣ ደሓር እዚ ዘሕለፍኩምልና ዕዳና ምዃኑ ኣይንስሕተናን። ኣብ ዕቤትኩም ድማ ጠወርትኹም። እወ፣ ክትወልዱና ከለኹም ከኣ ካብቲ ናይ ነዊሕ መደባትኩም ምጥዋር እዩ። ምስ ኣረግኩም ከኣ ንሕና ምርኩስ ንኾነኩም። ከምኡ ዶ ኣይኮነን? ወለከ ሽሻይ፣ እንታይ ኢላሉ እዚ? ባባ፣ ሓንቲ መዓልቲ ከምዚኣ ከይገበርኩምልና ኣመርዒኹም። ኣይትኽሰስና ወደይ፣ ኣይትኽሰሰና። ንሕና ከምዚ ዓይነት ባህልታት ኣይጸንሐናን። ባባይ፣ ንዓኻ ብሕቖኻስ ሕምባሻ ተቖሪስካ ትፈልጥ ዶ? ኣይፈልጥን። ዘይፈልጥ ሃና ጓል። ንሕና ኣብ ሕቖና ኣቦታትና ሕምባሻ ዘይኮነ ኣባትር እዮም ሰይሮም። እዋይ መጎሰይ ኣባይካ። ኣታ እዞም ኣቦኻ ክንደይ ይሓስቡ? ብገዛእ ሕቖ ውላዶም ምስ በትሪ? እውይ ባባ፣ ሕጂ ደንጊጽካኒ። መሓክኻ እንዲኻ ደኣ ነዊሕ ጠጠው ተልካ ሕቖይ፣ ሕቖይ ክትብል። ስማዕ ኖህ ወደይ፣ ኣባትር ክብለካ ከለኹ ግን ነቦይ ወላድየይ ይኸስስ ኣይኮንኩን ዘለኹ። እንታይ ደኣ እቲ መግናሕቲ መኣዝን ዘስተኻኽል ብሶላ እዩ ነይሩ። ብሶላ እያ በሊ። እወ፣ ሽሕ እኳ ብመንጽር ዕድመይ ኣብቲ ግዜ እቲ ጭካነ ኮይኑ ተተሰማዓኒ፣ መበገሲኡ ግን ቆርበት ብርሑሱ ቆልዓ ብንእሱ ካብ ዝብል ምስላ እየ ዝነቅል። እዚ ኸኣ ውላድ ቀጥ ኢሉ ከም ጽሕዲ እምበር ጎርቢጡን ጎቢጡን ክዓቢ ከም ዘይብሉ ኣባታዊ ፍልስፍና ከኣ እባ ጠቒሙኒ ከኣ እኒሀለ። እንታይ ክጠቕመካ ደኣ? ብዝጠቅምን ዘይጠቅምን ግንፍል ግንፍል ትብል። ኩራ ከኣ ኣብ ኣፍንጫኻ ኩሪፍ ኩሪፍ እባ። ስምዕኒ፣ ኣብዛ መከራን ሽግርን ከም ማዕበል ዘናውጽዋ ዘለዉ ዓለም፣ ንዝበዝሑ ሰባት ምድረ ሰማይ ከም ኣፍ ዑንቂ ክትጽቦም ከላ፣ ኣነኸ ወይከ ድምብርጽ፣ ኣይትኣምንለይን ዲኺ? ንሱ ተዘይኣምነልካ ዶ ምሳኻ በለ? Happy birthday, happy birthday, happy birthday to you. Happy birthday, happy birthday, happy birthday to you. ናይ መን ዕለተ ልደት ድዩ ደኣ ሎማዓንቲ? ናትኪ። ሳፕራይዝ ዶ ጌርናኪ? ዕለት ክንደይ ድዩ ሎሚ? 24 ሓምለ። እሞ ኣነ ሓምለ ዘይተወለድኩ? ኣነ 12 ጥሪ እየ ተወሊደ። ጥሪ? ኣረ ካበይ ኢኹም ኣምጺእኩሞ እዚ ዘረባ? ዋ፣ ሃና ሎሚ መዓልቲ በርዝደይ ናይ ሊድያ ኢላትና ሳፕራይዝ ክንገብረካ ሓሲብና። ተወሳኺትለይ ሃና፣ ንዓይ ሳቤላ እንዳኣላ ነጊራትኒ። ሳቤላ? ሳቤላ? ኣንሳ ፌስቡክ ተዘርጊሑ ነይረ እዩ። ፌስቡክ ድማ ዘይነበርካ ይዛረብኒ። ኣነ ፌስቡክ ጥቀም ድየ? እንድዒ፣ እዚ እንድዩ ስእልኽን ሽምክን። እስከ። ዋ። እስከ፣ እስከ። ዋ። እዚ ደኣ ኣነ ዘይኮንኩ እታ ጓል ሓፍተይ እንድያ። ብሽመይን ስእለይን ገይራ እያ ትጥቀም። ዕድሚኣ እሞ ርእዮ 14 እኳ እዩ ዝብል ዘሎ። እንታይ መዓት እዩ? ቀድሽ! ሃና! ከየጣለልክኒ ከምዚ ኩሉ ወጻኢታት ንዋያ ክጓዓፍ። ምጉሓፍ ዳኣ ተኾይና ንጉሕፎ። ዋላ እቲ ነገር ይትረፍ እምበር ምብላዕ ዳኣ መን ክኽልክለና? ክትበልዒ፣ ክትበልዒ ኸዓ ሓመድ ክዕደት በል። ጉጉዕ በል።